በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሓፍ ፍረ ልሳን ዘቅድሳን መበል 14 ክፋል ካብ ዝሓለፈ ዝቐፀለ ዕቅበተ እምነት ቅዱስ ፖሊክሪፐስ ስለ እምነቱ ቆዋሚ ሓያል ጠበቃ እምነት ኦርቶዶክስ ነበረ። ኣብቲ ንሱ ዝነበሮ ግዜ መናፍቃን ትምህርቲ ሓሶት ትምህርቲ ሃዋርያት ዘይተኸተለ ፍሉስ ትምህርቲ ብብዝሒ የስተምህሩ ስለዝነበሩ ቅዱስ ፖሊክሪፐስ ንፁህ ትምህርቲ ብምስትምሃር ጠበቃ እምነት ኮይኑ እዩ። ብምንፍቅናዊ ኣስተምህሮ ዝሰሓቱ ቢጽ ሓሳውያን ናብ ቁኑዕ ትምህርቲ ክርስትና ወሲዱ መሊሱን ኣእሚኑን ነቶም ኣብ እምነት ዝነበሩ ደቂ መዛሙርቱ ደቀየ በጃኹም ካብ ስሕተት ተረሓቑ እናበለ በተደጋጋሚ ይምክሮምን የጠንቅቖምን ነበረ። ብኣስተምህሮኡ ይኹን ብስነ ምግባሩ ንመምህሩ ወንጌላዊ ቅዱስ ዮሃንስ ይመስል ነበረ። ንምሳሌ ኣብታ ናብ ፊልጵስዩስ ዝለኣኸ እንታ ተመልኪትና ማንም ኢየሱስ ክርስቶስ ብስጋ ከም ዝመጽእ ዘይኣምን ንሱ ፀረ ክርስቶስ እዩ። ኣብ ልዕሊ መስቀል መከራ ምቕባሉ ዘይኣምን ዲያብሎስ እዩ። ማንም ንትምህርቲ ክርስቶስ ንርእሱ ብዝጥዕሞ ብጥምዝዝ ትንሳኤ ፍርዲ የለን ዝብል እዚ ብኹሪ ውሉድ ሰይጣን እዩ ይብል ነበረ። ካብዚ ጽሑፍ ወይ ኣባህላ ቅዱስ ፖሊክሪፐስ ከም እንዕዘቦ ኣብ ነገረ ስጋዊ ክርስቶስ ስጋ ምልባሱ ዘይኣምኑ ሰባት ካብ ሰይጣን ንፈልዩ ኣይርኦምን ነበረ። ካብ ትምህርቲ ሃዋርያት ዝወፀ ትምህርቲ ኣብ ዝስምዓሉ ቅፅበት ይመክን ነበረ። ናብሮም ኣብ ዘጓዓዘሉ ዝነበረ ግዜ ብኣጋጣሚ ምስ መርቅያን ዝተባህለ መናፍቅ ምስ ተራኸቡ ፖሊክሪፐስ ኣትኩር ኣቢሉ ጠመቶ። መርቅያን ትፈልጠን ዲኻ ኢሉ ምስ ሓተቶ ፖሊክሪፐስ እዎ ብኹሪ ውሉድ ዲያብሎስ ምዃንካ እፈልጥ ኢሉ መለሰሉ። ቅዱስ ሄሮንዮስ ኣብተን መናፍቃን መልሲ ዝሃበላ መጽሓፍ ፍሎሬንስ ዝተባህለ መናፍቅ መልሲ ኣብ ዝሃበሉ ክፍሊ ብዛዕባ ቅዱስ ፖሊክሪፐስ ምስክርነት ክህብ ከሎ ፖሊክሪፐስ ከምዚ ናትካ ስሑት ትምህርቲ ክሰምዕ ከሎ ከምቲ ዝውትር ልሙድ ተቀዳዲሙ እዛኑ ብምሓዝ ኦ ጎይታ ክሳዕ ክንድዚ ብሂወት ዘጽናዕካንስ ነዚ ነገር እዚ ክተስምዐኒ ድዩ ብምባል ይበክይ ነበረ ማለት ኣጋጢምዎ ኣሎ። ቅዱስ ፖሊክሪፐስ ዝነበረሉ ዘመን መናፍቃን ዝበዝሕሉ ፈታኒ ግዜ ስለዝነበረ እዚ ኣቦ ዳርጋ ሙሉእ ግዚኡ ምስ መናፍቃን ኣብ ምክርኻር እዩ ዘሕልፍዎ እንተበልና ምግናን ኣይኮነን። መልእክትታት እውን እንተኾነ ንምእመናን ዘጠንቅቕ እዩ። ንምንቅስቓስ መናፍቃን ሓሳብን ትምህርቶም ዝምጉት እዩ ዝነበረ። ውፅኢት ናይዚ ከዓ ኣብ እስያን ካብኡ ሓሊፉ እውን ሮም ብምኻድ ብቢጽ ሓሳውያን ተታሊሎም ዝተወሰዱ ምእመናን ኣስተምሂሩ መሊሱ እዩ። ሰማዕትነት ቅዱስ ፖሊክሪፐስ ሰማዕትነት ዝተቐበለሉ ግዜ ብ167 ዓ.ም ኣብ ዘመነ ንግስነት ማርክ ኣውረልዮስ ምዃኑ ኣውሰቢዮስ ዝተባህለ ጸሓፊ ግምት ይህቦ ኣሎ። ግን ምስቲ ፖሊክሪፐስ ዝነበረሉ ግዜ ካብ 70 ዓ.ም ክሳብ 156 ብምዃኑ ብዙሕ ተቐባልነት የብሉን። ብትውፊት ቤተ ክርስቲያን እቲ ቁኑዕ ወይ ቅቡል ሰማዕትነት ዝተቐበለሉ ካብ 155 ክሳብ 156 ዓ.ም ምዃኑ ይእመን። ብዝያዳ ዜና ዕረፍቲ ሰማዕትነቱ ዝተረኸበ ካብታ ንሱ ዘገልግለላ ዝነበረ ቤተ ክርስቲያን ሰሜርኔስ ብኣካል ዝተኸታተልዎ ናይ ዓይኒ መሰኻኽር ዝኾኑ ኣሕዋት ናብ ካልኦት ኣብያተ ክርስቲያን ዝለኣኽዎ ጽሑፍ እዩ። እዚ ዓይነት ኣገባብ ኣብታ ጥንታዊት ቤተ ክርስቲያን ልሙድ መስርሕ ነበረ። ታሪኽ ክርስትና ከመይ ከምዝነበረ ወይ ከምዝሓለፈ ክርስትና ናይ መስዋእቲ እምነት ምዃኑ ከምኡ ድማ ንኻልኦት መርኣያ መታን ክኸውን ተባሂሉ ሓደ ክርስቲያን ሰማዕትነት ኣብ ዝተቐበለሉ ግዜ ከም ሓጎስ ቆፂሮም ነቲ ኩነተ ፍጻመ በደስታ ናብ ካልኦት ኣብያተ ክርስቲያን ይበጽሕ ነበረ። ኣምሳያ ናይዚ ድማ እቶም ክርስቲያን ኣምላኾም ክውሕዱ ጣዖት ኣምልኹ ብነገስታት ኣብ ዝተሓተቱን
ጣዖታት ከምልኹ ብነገስታት ኣብ ዝተሓተተሉ ግዜ ንግዛዊ ተድላ እምቢ ንሞት ኣሜን ብምባልን ብሰማዕትነት ንክሓልፉ ይሃርፉ ነበሩ። ቤተ ክርስቲያን ሰመርኔስ ከዓ ነዚ ሰማዕትነት ፖሊክሬፐስ ብሓጎስ እያ ናብ ካልኦት ኣብያተ ቤተ ክርስቲያናት ኣብፂሓቶም። በዚ ምክንያት እዚ ከዓ ኣማውትኡ ከመይ ከምዝነበረ ክፍለጥ ተኻኢሉ እዩ። ቅዱስ ፖሊክሬፐስ ነዚ ሰማዕትነት ዘብፅሖ ቀንዲ ምክንያት ብዙሓት መምለኽቲ ጣዖት ናብ ክርስትና ብምምላሱ ወይ ከዓ ነቶም ክርስቲያን ክሳብ ሰማዕትነት ሞት ክፀንዑ ከምዘለዎም የተባብዕ ስለዝነበረ እዩ። ብርግፅ ከዓ ሞት፣ እሳት፣ ኣናብስቲ ኣራዊት ዘየፍርሕዎም ምእመናን ከፍርህ ክኢሉ እዩ። ብተወሳኺ ዋና ምክንያት ድማ ኣብቲ ዘመን ኣብ ግዝኣት ሮም ጥምየት ረሃብ ኣጋጢሙ ስለዝነበረ ናይ ሮም ካህናት ጣዖት እዚ መዓስ እዚ ዝመፀ ክርስቲያን ንኣማልክትና ስለዘቐጥዕዎም እዮም ኢሎም ስለዝከሰሱ እዩ። በዚ ምክንያት ክርስቲያን ተሰደዱን ተሓረዱን። ኣብዚ ግዜ እዚ ፖሊክሬፐስ ብድፍኢት ምእመናን ንሰመርኔስ ሓዲጉ ናብ ኣብ ጥቃ ሰመርኔስ ዝነበረት ውሕስቲ ቦታ ብምስዳድ ብፆምን ፀሎትን ክተግህ ጀመረ። ኣብዛ ቦታ እንከሎ ብራእይ ሰማዕትነት ከምዝቅበል ተረዲኡ ንብፆቱ ብሰማዕትነት ከምዝሙት ተሓበሮም። ዳሕራይ ብጥቆማ ብሮማውያን ወታደራት ተታሒዙ ኣብ ሓደ ፀልማት መሕዩር ተኣሰረ። ሙሉእ ለይቲ ከዓ ኣብ ፀልማት ቤት ማእሰርቲ ብፀሎት መሕለፎም ንፅባሕ እዩ። እቶም ወታደራት ህዝቢ ኣብ ዝተኣከበሉ ኣደባባይ በዓል ንምብዓል ኣምፀውዎ። ሓደ ሮማዊ ፖሊክሬፐስ ማለት ንስኻ ዲኻ ኢሉ ሓተቶም። ቀፂሉ ተመልከት በዚ ዕድመ እዚ ዕድመ ደፊኡ ስለዝነበረ ካብ ነውርደካ በቲ ሓቀኛ ቄሳር መሓል እሞ ንዝሰርሕካዮ ጌጋታት ይቅርታ ሕተተሉ ምሳና ኮንካ ከዓ ርኩሳን ክርስቲያን ይጥፍኡ ኢልካ ኣውጅ በሎም። እቶም ኣብኡ ተጋዊኦም ዝነበሩ ህዝቢ ድማ ልክዕ እዩ ኢሎም ብጣቂዒት ዝተዓጀበ ጭብጨባን ሆሆይታን ኣስምዑ። ፖሊክሬፐስ ኢዱ ብምምልካት ከምዝብሉ ገበረ። እቶም ህዝቢ ከዓ ፀጥ በሉ። ኣዒንቱ ናብ ሰማይ ብምንቅራር ኦ ጎይታ ኣብ ልዕሌኻ ዝተንስኡ ርኩሳን ኣጥፍኦም ክብል ፀለየ። ንመን ነጥፍኦም ብምባሉ ዘይተረድኦም ሹማምትን ዝሓሰብዎ ዝሰመረሎም መሲልዎም ብምሕረት ክሰድዎ ፈተው። በል ኣብ መጨረሻ ስለ ክርስቶስ ክፉእ ነገር ተዛረበልዎ። ክርስቶስ ጎይታ እዩ ን86 ዓመታት ኣገልጊለዮ ክሳብ ሎሚ ከዓ ብሰላም ሓልዩኒ እሞ ከመይ ገይረ ዳ እየ ሎሚ ዝፀርፎ በሎም። ሹማምንቲ ተስፋ ብዘይ ምቁራፅ በል ብስም ቄሳር ኣስተምህር በልዎ። ፖሊክሬፐስ ኣነ ብስም ቄሳር ከስተምህር ክሳብ ክንደይ ሃረርታ ከምዘለኩም እኳ ዝፈልጥ እንተኮንኩ ኣነ ግን ኣይገብሮን። ሓቂ ክነግረኩም ኣነ እኮ ክርስቲያን እየ። ካብኡስ እምነት ክርስትና ንምፍላጥ ምምሃር ዝተዳለወ ልቦና እንተልይኩም ግዜ ሃቡኒ እሞ ከስተምረኩም በሎም። ሹም ሰመርኔስ ምክርኻር ከምዘየዋፆ ምስ ፈለጠ ኣይፋል ትብል እንተኮይንካ ንዝጠመዩ ኣናብስቲ ኣሕሊፈ ክበካ እየ ብምባል ዘፈራርሖም። ፖሊክሬፐስ ንሕና ነቲ ብሉፅ ብክፉእ ኣይንልውጥን ነቲ ክፉእ ብሰናይ ንልውጥ ዳኣ እምበር ስለዚ ፀውዕዮም በሎም። ደጊሙ እቲ ሹም ምግቢ ኣራዊት ምዃን ቀሊል ኮይኑ እንተተሰሚዑካ ኣብ መጋረእሳ ከእትወካ ከምዝክእል ኣይትስሓት ክብል ነድሪ ብዝተመልአ ቃል ከፈራርሖ ጀመረ። መልሲ ፖሊክሬፐስ ሓወይ ካብ ሓንቲ ሰዓት ንላዕሊ ክሳቀ ዘይክእል ምድራዊ እሳት ዝፈርሕ ኣይምሰልካ? ኣበይ እሞ ዘላለማዊ እሳት ምህላው እንተትፈልጥ። ኣነ ግን ካብዚ ዘላለማዊ እሳት እየ ዝፈርሕ። እቶም ህዝቢ እዚ ምስ ሰምዑ ክቃፀል ኣለዎ ብሂወቱ ክነድድ ኣለዎ ድምፆም ኣስምዑ። ፖሊክሬፐስ ግን ይፅሊ ነበረ። ፀሎቱ ምስ ዝወደአ ከዓ ናብ እሳት ደርበይዎ። በረከቱ ምስ ኩላትና ይኩን። ኣብዚ ግዜ እዚ ወዲ 100 ዓመት ነበረ። ኣሜን ኣሜን ኣሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። መበል 15 ክፋል ይቅፅል።